እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ኣኽብሮታዊ ሰላምታና ተቐበሉ። ኣብ ርሑቕን ቀረባን ኣብ ውሽጢ ሃገርን ወፃእን ብምዃን ንሬድዮ ድምፂ መድረኽ ክትከታተሉ ተዳሊኹም ዘለኹም ሰማዕትና ከመይ ቀኒኹም? ንሎሚ 26 ሕዳር ዝተፈላለየ ዝመልእኽቱ ትሕዝቶታት ሒዝና ቀሪብና ኣሎና። ክሳብ መዛዘሚ ናይ መደብና ኮይኑ እንፋነወኩም ምሳና ክትጸንሑ እናዓደምና መደብና ብዜና ኣሃዱ ክንብሎ ኢና። መስመር ናብ ተረኛ ዜና ክሕልፈኩም እየ፣ ተኸታተሉ። ሰላም ዝኸበርኩም ሰማዕትና፣ ዜና እንሆ። ብመጀመርያ ግን ኣርእስታቱ። እዚ ሬድዮ ድምፂ መድረኽ እዩ። ሃገራዊ ድሕነት ኤርትራ ሰለይትን ተጸናጸንትን ናይ ምምልማል መደቡ ይቕጽሎ ከም ዘሎ ተሓቢሩ። ኣብ ኩለን ዞባታት ኤርትራ ተኸሲቱ ዘሎ ሕጽረት መግቢ ብውሽጣዊ ዓቕሚ መንግስቲ ክፍታሕ ከም ዘይከኣል ኣብተን ዞባታት ዝርከቡ ወከልቲ ጨናፍራት ሚኒስትሪ ዕዮን ሰብኣዊ ድሕነትን ገሊጾም። ኣብ ትሕቲ ግዱድ ኣገልግሎት ክሰርሑ ዝጸንሑ ክልተ ኣባላት ናይቲ ብህግደፍ ዝውነን ኩባንያ ህንጻ ሰገን ክልተ ዓበይቲ ናይ ጽዕነት መካይን ሒዞም ናብ ሱዳን ሰጊሮም። ኣብ ሓምሻይ መደበር ፖሊስ ዞባ ማእከል ተዳጒኑ ዘሎ ኣብ ድምፂ ሓፋሽ ሓላፊ ቋንቋ ብሌን ዝነበረ ጋዜጠኛ ገርጊስ ፍቓድ ድራር ጥዕንኡ ኣብ ሕማቕ ኩነታት ከም ዝርከብ ተሓቢሩ። ዜና ብዝርዝር። ሃገራዊ ድሕነት ኤርትራ ሰለይትን ተጸናጸንትን ናይ ምምልማል መደቡ ይቕጽሎ ከም ዘሎ ተሓቢሩ። ክፍሊ ሃገራዊ ድሕነትን ጸጥታን ብምትሕብባር ገለ ጨናፍራት ናይ ማሕበራውያን ሓይልታት ካብ ምምሕዳራት ንኡሳን ዞባታትን ኣባላት እንዳመረጹ ንዘምጽእወን ደቂ ኣንስትዮ መባእታዊ ናይ ምጽንጻንን ምኽዛን ሓበሬታታትን ስልጠና ወሲደን ወረ ክእክባን ህዝቢ ክጥቁማን ይግበር ከም ዘሎ ወኪላት ድምፂ መድረኽ ኣረዲኦም። ክሳብ 60 ዝገማገም ዕድመ ዘለወን ከይተረፋ ዝርከበን ደቂ ኣንስትዮ ኣቐዲመን ብዘርኣይኦ ባህርያት ምጽንጻንን ምቅብባል ዘረባን ተሓርየን ኣብ ዝተፈላለዩ ኣጋጣሚታት እንዳተጸናጸና ሓበሬታ ከም ዝህባ ይፍለጥ። መንግስቲ ኤርትራ ዋህዮታት ዝብል ስያመ ሂቡ ዘባዝሐን ዘሎ ገለ ዘይሓላፍነታውያንን ብንኡስ ሓለፋ ዝዕሰባን ገለ ኣዴታት ማዕረ ማዕረቶም ኣብ ክፍሊ ሃገራዊ ድሕነትን ስለያን ዝነጥፉ ኣባላት ህግደፍ ይንቀሳቐሳን ህዝቢ ወሪድዎ ዘሎ ጸገም የብእሳን ከም ዘለዋ ይግለጽ። እዘን ነቲ ስርዓት ዘጻብቑ ወረታት ኣብ ምንፋስ ኣብ ዓበይትን ንኡሳንን በዓላት ከም ኣዳመቕቲ ኮይነን ኣብ ምውሳእ በቲ ስርዓት ንህዝቢ ኣብ ዝካየዱ ግዱዳት ኣኼባታት እወታዊ ርእይቶታት ኣብ ምግዋሕ ኣብ መንጎ ህዝቢ ዝግበሩን ዝረኣዩን ኣስጋእቲ ምንቅስቓሳት ኣብ ምምልካት ንዝኸበሉ ኣባላት ሃገራዊ ኣገልግሎት ኣብ ምጥቋም ደቀን ናብ ስደት ዘምርሓ ስድራ ቤታት ኣብ ምጥቃስን ካልእን ዝሰርሓ ዘለዋ ደቂ ኣንስትዮ ዳርጋ መብዛሕትኡ ሰብ ዘለልየን ምዃኑ ገለ ግን ምስ ዕብየተን ሰብ ክግምተን ዘይከኣል ከም ዝኾነ ምንጭታት ሓቢሮም። ህግደፍ ነቶም ንምውሓስ ቀጻልነት ስልጣኑ ክብል ኣብ ምእካብ ሓበሬታን ምጽንጻንን ዝጥቀመሎም ውሑዳት ውልቀ ሰባት ዝገብሮ ገንዘባዊ ወፍሪ ልዕሊ ካልእ እዋን ኣዛይድዎ ምህላው ዝግለጽ ኮይኑ ኣብ ንኡሳን ዞባታትን ምምሕዳራት ከባብን ዝርከባ ሰዓብቲ እቲ ስርዓት ዝኾና ደቂ ኣንስትዮ ንስለያዊ ንጥፈተንን ናይ ምሕሳው ኣበርክቶአንን ዝወሃበን ገንዘባዊ ጻማ ቀጻሊ ወሰኽ ክግበረሉ ምጽንሑን እተን ቅድሚ ሕጂ ብመንጽር እቲ ዘምጽኦ ፍቕዲ ጥቆማታት ዝኽፈላ ዝነበራ ዕሱባት ኣብዚ እዋን እዚ ክሳዕ 1,300 ናቕፋ ዝበጽሕ ስሩዕ ወርሓዊ ደሞዝ ተገይሩለን ምህላው ይንገር። ዝበዝሓ ካብተን ኣብዚ ንሃገርን ህዝብን ዝሃሲ እኩይ ወፍሪ ዝነጥፋ ዘለዋ ደቂ ኣንስትዮ ንሃገር ዝጥቀስ ኣበርክቶ ዘይገበራ ምዃነን ክፍለጥ እንከሎ፣ ህዝቢ ካብ ነዊሕ እዋን ኣብ ልዕሊ ዘን ውሑዳት ገበርቲ እከይ ጽላኣቱ የበርኽ ከም ዘሎ እዩ ዝንገር። ኣብ ዞባታት ጋሽ ባርካ፣ ደቡብ ዓንሰባ፣ ደቡባዊ ቀይሕ ባሕርን ሰሜናዊ ቀይሕ ባሕርን ተኸሲቱ ዘሎ ድርቅን ንሱ ኣኸቲልዎ ዘሎ ሕፅረት መግብን ብውሽጣዊ ዓቕሚ መንግስቲ ክፍታሕ ዝኾነ ተኽእሎ ከም ዘየለን ኣብተን ዞባታት ዝርከቡ ወከልቲ ጨናፍራት ሚኒስትሪ ዕዮን ሰብኣዊ ድሕነትን ናብ ሚኒስትሮኦም ኣብ ዝለኣኽዎ ሓበሬታ ኣተሓሳሲቦም። እቶም ወከልቲ ጨናፍራት ናብ ሚኒስተር ካሕሳይ ገብረ ህይወት ኣብ ዝለኣኽዎ ዝርዝራዊ ሓበሬታ ኣብ ሓሙሽቲአን ዞባታት ብዝተኸስተ ሕፅረት መግቢ ተጸባይ ህፁፅ ረድኤት ኮይኑ ናይ ዘሎ ህዝቢ ቁፅሪ ክሳብ 123,000 ከም ዝበጽሕ፣ እቲ ዝተረፈ ካልእ እውን ከጻንሖ ዝኽእል እኽሊ ኣብ ኢዱ ዝሓዘ ብዘይምዃኑ ብዝሒ እቲ ኣብ ትጽቢት ህፁፅ ረድኤት ዘሎ ህዝቢ ኣብ ሓጺር እዋን ክተዓጻጸፍ ልዑል ተኽእሎ ከም ዘለዎ ነጺሮም። ብፍላይ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ተኸሲቱ ብዘሎ ደርቂ ዝሃልቃ ናይ ዘለዋ ጥሪት ቁፅሪ ኣዝዩ ይልዕል ከም ዘሎ ኣብቲ ናብ ሚኒስትሮኦም ዝለኣኽዎ ዝርዝራዊ ሓበሬታ ዘመልከቱ እቶም ወከልቲ ጨናፍራት፣ እዚ እዋናዊ ተርእዮ ኣብ ዝሓፀረ እዋን ንምግትኡ መንግስቲ ምስ ማሕበረሰብ ዓለም ንምስራሕ ቅሩብነት ከርኢ ኣፍኢሞም። በቲ ደርቂ ዝሓሰሙ ዜጋታት ነብሶም ጥሪቶም ንምድሓን ናብ ጎረባብቲ ሃገራት ብብዝሒ ይሰግሩ ከም ዘለዉ ዝገለጹ ወኪላት ድምፂ መድረኽ እውን ቁፅሪ ናይተን ዶባት እንዳሰገራ ምስ ጥሪተን ኣብ ኢድ ኣሃዱታት ሓለዋ ዶብ መንግስቲ ኤርትራ ዝወድቃ ዘለዋ ስድራ ቤታት ብርኡይ ይውስኽ ከም ዘለዋ ነጺሮም። ኣብ ዞባ ሰሜናዊ ቀይሕ ባሕሪ ጥሪተን ሒዘን ናብ ሱዳን ክሰግራ ዝነቐላ ስድራ ቤታት ኣብ ከባቢ ቀሮራ ተዓጊተን ካብኣተን 16 ሰባት ብኣባላት ጸጥታ መንግስቲ ኤርትራ ተመቂሖም ከም እተወስዱ፣ ካብ ከባቢታት ባዳ ናይ ዞባ ደቡባዊ ቀይሕ ባሕሪ ብተመሳሳሊ ኣገባብ ናብ ኢትዮጵያ ክሰግሩ ዝተታሕዙ 66 ሰባት እውን ዊዓ ኣብ ዝርከብ መዳጎኒ ማእከል ተኣሲሮም ምህላዎም ዘመልከቱ ወኪላት ድምፂ መድረኽ፣ ዓበይቲ ዓዲ ባዳ ኣብ ከተማ ዓሰብ ናብ ዝርከብ ማእከላይ ቤት ጽሕፈት ዞባ ደቡባዊ ቀይሕ ባሕሪ ብምብጻሕ እቶም ተኣሲሮም ዘለዉ ሰባት ክፍትሑን ክስደዱ ዝደፍኦም ዘሎ ተርእዮ ደርቅን ሕፅረት መግብን ነባሪ ፍታሕ ክናደየሉን ጠለብ ከም ዘቕረቡን ኣፍሊጦም። መንግስቲ ኤርትራ ተኸሲቱ ንዘሎ ሕፅረት መግቢ ካብ ማሕበረሰብ ዓለም ንምዕባጡ ይሰርሕ ከም ዘሎ፣ ሚኒስትሪ ዕዮን ሰብኣዊ ድሕነትን ድማ ነቲ ኣጋጢሙ ዘሎ ንእሽቶ ዝበሎ ተርእዮ ኣጋኒኑ ከየቕርብን ዝኾነ ወግዓዊ መግለጺ ከይህብን ድሕሪ ምሕባር፣ ብሕቡእ ተለሚኑን ካብ ሱዳን ተሸሚቱን ዝመጽእ ዘሎ እኽሊ ኣብ ክንዲ ናብ ተሸጊሩ ዘሎ ህዝቢ ኣብተን ብቁጠባዊ ኣካል ህግደፍ ዝውነና ድኳናት ሕድሪ ዘርጊሑ እንዳሸጠ ዝተዓጻጸፈ ኣታዊ ኣብ ምኽዕባት ከም ዝርከብ ይግለጽ። ኣብ ትሕቲ ግዱድ ኣገልግሎት ክሰርሑ ዝጸንሑ ክልተ ኣባላት ናይቲ ብህግደፍ ዝውነን ኩባንያ ህንጻ ሰገን ብ23 ሕዳር ክልተ ዓበይቲ ናይ ጽዕነት መካይን ሒዞም ናብ ሱዳን ከም ዝሰገሩ ወኪላት ድምፂ መድረኽ ካብ ዞባ ከሰላ ኣቃሊሖም። ብመሰረት ሓበሬታቶም ወኪላት፣ እቶም ሰራሕተኛታት ነተን ኣብ ምግምጣል ጽዕነት ዝነጥፋ ዓበይቲ መካይን ሒዞም ናብ ከባቢ ሓፊር ብወጋሕታ ከም ዝኣተዉ፣ ኣብቲ ከባቢ ኣብ ዝኣተወሉ ድማ ሻቡ ብኣባላት ጸጥታ መንግስቲ ሱዳን ተሰንዮም ናብ ውሑስ ቦታ ከም ዘበሉ ክፍለጥ ተኻኢሉ ኣሎ። ክፍሊ ስለያ እቲ ናይ ህግደፍ ኩባንያ ዝለኣኾም ኣባላት ኣብ ሰዓታት ኣጋ ምሸት ናይቲ ዕለት ናብ ከባቢ ሓፊር ብምብጻሕ እተን ናብ መሬት ሱዳን ኣትየን ዘለዋ ክልተ ናይ ህንጻ መካይን ክምለሳሎም ንኣባላት ጸጥታ መንግስቲ ሱዳን ከም ዝሓተቱ ዝገለጹ ወኪላትና፣ ዘድሊ ምጽራይ ክሳዕ ዘይተገብረ እተን መካይን ክምለሳ እዋኑ ከም ዘይኮነ በቶም ሱዳናውያን ኣባላት ጸጥታ ምውሳኑ ኣረዲኦም። እተን ሰራሕተኛታት ኩባንያ ህንጻ ሰገን ሒዞመን ዝኸዱ ዓበይቲ መካይን ኣብዚ ቀረባ እዋን ዝኣተዋ ሓደስቲ ንብረት ህግደፍ ከም ዝኾና እውን ክንጸር ተኻኢሉ ኣሎ። ኣብ ትሕቲ ቁጠባዊ ጉዳያት ህግደፍ ዝነጥፋ ኩባንያታት ህንጻ 100 ሚእታዊት ናይ ምግባር ዓቕመን ብነጻ ጉልበት ኣባላት ሃገራዊ ኣገልግሎት ዝምዝገብ ኮይኑ፣ ኣብቲ ህግደፍ ምስ ኩባንያታት ወጻኢ ተላፊኑ ብሒትዎ ዘሎ ጽላት ዕደና ብቐጥታ ይሳተፋ ከም ዘለዋ ዝንገረለን እተን ናይ ህንጻ ኩባንያታት ጻማ ብዘይወሃቦ ረሃፅ ኣባላት ሃገራዊ ኣገልግሎት ልዑል ኣታዊ ይረኽባ ምህላወን እዩ ዝንገር። መርማሪ ኮሚሽን ንኩነታት ሰብኣዊ መሰላት ኣብ ኤርትራ ኣብ ዘርግሖ ቀዳማይ ጸብጻቡ ከም ኣብነት ጠቒስዎ ከም ዘሎ፣ ኣብቲ ብመንግስቲ ኤርትራን ካናዳዊ ኩባንያ ኔቭሰንን ዝውነን ፕሮጀክት ዕደና ቢሻ ህንጻዊ ንጥፈታት ከሰላስላ ተባሂለን ኣብ ዝተሰኹዓ ኩባንያታት ህንጻ ሰገን፣ ሳዋ፣ ብድሆን ካልኦትን ተቖጺሮምን ተገዲዶምን ናይ ዝሰርሑ ኤርትራውያን ደሞዝ ካብ ኣዝዩ ትሑት ክሳዕ ብነጻ ከም ዝኾነ እዩ። መንግስቲ ኤርትራ ቅድሚ 2 ዓመት ጉጅለ ኣውነት ዝደፍኦ ጥሩፍ መደብ ነይሩኩም ብምባል ካብ ኣመሓዳሪ ዞባ ዓንሰባ ገርጊስ ግርማ ጀሚርካ ብርክት ዝበሉ ኣመሓደርቲ፣ ሓለፍቲ ንኡሳን ዞባታት ከምኡ እውን ላዕለዎት ኣባላት ጨናፍር ህግደፍ እቲ ዞባ ብኣልማማ ከም ዝኣሰረ ዝዝከር ኮይኑ፣ ኣብቲ ጉዳይ ዝኾነ ኢድ ዘይነበሮ ከም እተኣስረ ዝንገረሉ ኣብ ድምፂ ሓፋሽ ሓላፊ ቋንቋ ብሌን ዝነበረ ጋዜጠኛ ገርጊስ ፍቓድ ድራር ጥዕንኡ ኣብ ሕማቕ ኩነታት ከም ዝርከብ ይግለጽ ኣሎ። ኣብ ሓምሻይ መደበር ፖሊስ ዞባ ማእከል ተዳጒኑ ዘሎ ጋዜጠኛ ገርጊስ ፍቓድ ድራር ዝነኣሰ ሕክምናዊ ክንክን ተነፊግዎ ጥዕንኡ ከንቆልቁል ምጽንሑ ዘረድኡ ምንጭታትናን ኣብዚ እዋን እዚ ኩነታቱ ብኢሱ ንሓደጋ ተቓሊዑ ከም ዘሎ ሓቢሮም። እቲ ጋዜጠኛ ዝኾነ ኣባል ስድርኡን መቕርቡን ክበጽሕዎ ከም ዘይፍቀደሉ፣ ብሰንኪ ዘለዎ ከቢድ ስቅያትን ምሕራም ድቃስን ድማ ጥዕናዊ ኩነታቱ ናብ ዝተሓተ ደረጃ ክወርድ ምጽንሑ እዩ ተፈሊጡ ዘሎ። ኣብ ዞባታት ከም ወከልቲ ኮይኖም ዝሰርሑ ኣባላት ሚኒስትሪ ዜና ምስ ኣመሓደርትን ሓለፍቲ ጨናፍር ናይቲ ዞባ ስራሕ ዝገዝኦ ዝምድናታት ክምስርቱ ንቡር ከም ዝኾነ ዝፍለጥ ኮይኑ፣ መንግስቲ ኤርትራ ንዘስግእዎን ከስግእዎ ዝቃረቡን ሓለፍቲ ዞባታት ኣብ ዝኣስረሉ እዋን ነቶም ወኪላት ዜና ተመሳሳሊ ስጉምቲ ክውሰዶም ምርኣይ ልሙድ ከም ዝኾነ እዩ ዝንገር። ኣብቲ ኣብ ጥሪ 21 2013 ኣብ ቀጽሪ ሚኒስትሪ ዜና ዝተኻየደ ናይ ለውጢ ፈተነ ኣብ ምውዳቡ መሪሕ ሱታፌ ነይሩካ ተባሂሉ ተኣሲሩ ዝርከብ ኣቶ ሙስጠፋ ኑር ሁሴን፣ ድሕሪ ዞባ ጋሽ ባርካ ኣብ ዘመሓድራ ዝነበረት ዞባ፣ ዞባ ደቡብ፣ ከም ወኪል ዜና ኮይኑ ክሰርሕ ዝጸንሐ ጋዜጠኛ ኣቡበከር ዓብደል ኣወል፣ ምስቲ ኣመሓዳሪ ሕሉፍ ቅርበት ነይሩካ ተባሂሉ ምሕያሩ ናይ ቀረባ ኣብነት እዩ። ዝኸበርኩም ሰማዕትና፣ ዜና ኣብዚ ይፍጸም። ዜናኹም ክትከታተሉ ጸኒሕኩም ሰማዕትና፣ ቀጺሉ ናብ ዝቐርብ ትሕዝቶ እዋናዊ ጉዳይ ከሰጋግረኩም እየ። ሕጂ እውን ምክትታልኩም ዕድም። ህግደፍ ብምሕጻር ኣተሓሳስባ ሓፋሽ። ንህልው ኩነታት ብኸምቲ ዘለዎ ምስትውዓል፣ ምስ ሕሉፍ ብምምዝዛን፣ ናብ ቅድሚት ዝስጎመሉ መንገዲ ንምልላይ ይሕግዝ። ናብ ቅድሚት ምስጓም ዘየርብሖም ውሑዳት ወገናት ምስ ዝህልዉ እውን፣ ምስቲ ዋሕዚ ብምኻድ ባህሮም ቀይሮም ክጓዓዙ ወይ እውን ክተርፉ ይግባእ። ሳሕቲ ግና ካብዚ ሕጋጋት እዚ ወጻኢ ዝኸዱ ገስጋስ ዘይቀባበሎም ውሑዳት ክርከቡ ከለዉ፣ ንስጉምቶም ብዙሓት ከምቲ ናቶም ናብ ድሕሪት ከም ዝኸውን ክገብርዎ ይብገሱ። ናይ ከምዚኣቶም ዝኣመሰሉ ጉጅለታት ናይ ቀረባ ኣብነት፣ እቲ ንሃገርን ንህዝባን ንድሕሪት ዘጽድፎም ዘሎ ውልቀ መላኽን ጉጅልኡን እዮም። ንሃገርን ህዝብን ለኪሞም ኣብ ውልቃዊ ጥቕሞም ከውዕሉ ዝኽእሉሉ ንኹሉ ዘርብሕ ጥበብ ስለ ዘይርከብ፣ ከምዚኣቶም ዝኣመሰሉ ጉጅለታት ንኹሉ ዝገብርዎ ብሓሶት ክገብርዎ ይደልዩ። ሓሶት በይኑ ኣኻሊ ስለ ዘይኮነ ግና፣ እቶም ጉጅለ ኣብ ዘይዛረብሉ እቲ ሓፋሽ ሓቂ ከይሓስብ ምእንቲ ምዝራግ ሓሳባት ዝዕላምኦም ወረታት ናብ ማእከል ሓፋሽ ይዝርግሑ። እዚ ሓሳብ እዚ ብኸመይ ከም ዝትግበር ኣብነት ንምርካብ፣ ኣብዚ 2 ዓመታት እዚ ካብ ዝተረኣዩ ገለ ኣጋጣሚታትን ኣተሓሕዝኦምን ምርኣይ ይከኣል። ኣብ መወዳእታ 2013 ኣማኢት ኤርትራውያን ኣብ ማእከላይ ባሕሪ ዝሃለቑሉ ናይ ላምባዱሳ ሓደጋ ይትረፍ፣ ንዝኾነ ኤርትራዊ ዜጋ ንመላእ ዓለም ዘሰንበደ ኣጋጣሚ እዩ። እቲ ሓደጋ ንብዙሓት ብሃውሪ ነቲ ስርዓት ዝድግፉ ዝመስሎም ዝነበረ ዜጋታት ከይተረፈ ሕልንኦም ነቕኒቑ፣ ነቲ ኣብ ልዕሊ ሓፋሽ ዝወርድ ግፍዒ ከይክሕድዎ ዝገደደ እዩ። ብውልቀ መላኺ ጉጅለ ዝብገስ ዝኾነ ይኹን ፕሮፓጋንዳ ሓሶት ኣብ ቅድሚ ከምቲ ዘጋጠመ ህልቂ ዝመስል ሓደጋ ደው ክብል ኣይክእልን እዩ። ድሕሪ ሒደት ሰሙናት ካብቲ ህልቂት ልዕሊ 350 ኤርትራውያን ዜጋታት ን15 ዓመታት ብዘይ ክሲ ተኣሲሩ ዝጸንሐ ኣብራሪ ሓይሊ ኣየር ኤርትራ ዝነበረ ደጀን ሓንድሸል ብቐትሩ ንኹሉ ጽኑዕ ሓለዋት ቤት ማእሰርትን ጸጥታ ከተማን ኣዐንዚዙ ካብ ማእከል ኣስመራ ካብ ካልኣይ መደበር ፖሊስ ኣምሊጡ። እቲ ኣጋጣሚታት ኣብ ህዝቢ ብዙሕ ኣተሓሳሲቡ። መንግስቲ ኤርትራ መኽሰባት ውልቀ መላኺ እንተዘይተተንኪፉ፣ ጉዳይ ዜጋታት ከም ዘይግድሶ ንሒደት ሰባት ከገልግል ዝቖመ ኣካል ምዃኑ ኣብ ሃገርን ኣብ ስደትን ዝርከብ ህዝቢ ኣስተውዒልዎ። ምምላጥ እቲ ብዘይ ፍርዲ ን15 ዓመታት ተሓይሩ ጸኒሑ ዘምለጠ ኣብራሪ ድማ፣ ሰባት ንግፍዒ እምቢታ ከስምዑ ከም ዝኽእሉን ዘዘኻኽር ድሙቕ መልእኽቲ ኮይኑ። ካብቲ እዚ ዘጋጠመሉ እዋን ንልዕሊ 2 ዓመት ኣገልግሎት ፖሊስ ባይታ ዘቢጡ፣ ህዝቢ ብናይ ጎደና ከተርትን ኣባይትን እናኣተዉ ዝሰርቁን ካብ ዝርበሽ ልዕሊ 2 ዓመት ሓሊፉ ነይሩ። ብተደጋጋሚ ገበነኛታት ኣጓኒፎም ናብ መደበራት ፖሊስ ዝድውሉ፣ ዓቕሚ ሰብ ስለ ዘየለ፣ ኣኽበርቲ ጸጥታ ከም ዘይሰደዱሎም ተሓቢሮም ዝወረዶም ገበን ተሰኪሞም ስቕ ዝበሉ ኣዝዮም ብዙሓት እዮም። እዞም ከተርቲ ጉጅለታት ኣብ ቃልዕ ኮይኖም ደስ ዝበሎም እናገበሩ፣ ንዓመታት ከም ኣብ በረኻ ዝነብር ሽፍታ ቁሊሕ ዝብሎም ዘይብሎም ኣብ ዝመረጽዎ ኩርናዕ ዓሪዶም ህዝቢ የናዕቡ ኣለዉ። እዞም ጉጅለታት ክሳብዚ መዓልቲ ንህዝቢ ኣስመራ ካብ ቤቱ ክኣቱን ክወጽእ እንከሎ፣ ሸለብ ገለብ እናበለ ብፍርሕን ብራዕድን ክነብር ከም ዝገብሩ ገይሮም ኣለዉ። ፖሊስ ኤርትራ ብማዕከናት ዜና ህግደፍ ከይተረፈ ብዛዕባ እዚ ኣብ ዝተሓተተሉ ብቑዕ መልሲ ከም ዘይምልሰሉ ኩሉ ህዝቢ ኣስተውዒልዎ ዘሎ እዩ። ኣብተን ህልቂት ላምባዱሳን ምምላጥ ደጀን ዓንዲ ሕሸልን ዘጋጠመ ቀውዕን ሓጋይን፣ ኣብ ከተማ ኣስመራ ካብቲ ህግደፍ ዝሰርሓሉ ዝነበረ ዝቕጽሎን ዘሎ ንህዝቢ ብዘይ ቀጥታዊ ኣገባብ ናይ ምስቓይ ዘመተ ወጻኢ ዝተራእየ ዘይልሙድ ነገር፣ ብዝሒ ናይ ፖሊስ መለለዪ ዝለበሱ ኣማኢት ኣባላት ጸጥታ እዩ። ማዕከናት ዜና ብመሰረት ዝተዋህበን መምርሒ፣ ኣባላት ፖሊስ ተራፊክ ኣብ ህዝቢ ዘሎ ኣፍልጦ ሕግታት ተራፊክ ንምዕባይ ዝተበገሰ ዘመተ ምዃኑን ብዕዉት ኣገባብ ይሰላሰል ከም ዝነበረን ገሊጸን። መብዛሕትኦም እቶም ኣብ ነፍሲ ወከፍ ኩርናዕን መሳገሪ ጽርግያን ከተማ ኣስመራ ዝተዘርግሑ ኣባላት ጸጥታ፣ ብዛዕባ ኣሰራርሓ ፖሊስ ይኹን ብዛዕባ ሕግታት ፖሊስ ተራፊክ ኣፍልጦ ዘይነበሮም እዮም። እቶም መመሳሰሊ ክኾኑ ዝተሓወስዎም ኣባላት ፖሊስ ሕግታት ፖሊስ ተራፊክ ንምኽባር ዝተበገሰ ዘመተ ከምስልዎ ብዘይ ዕረፍቲ ሰሪሖም። ኣብ መንጎ ተጓዓዝቲ፣ ኣጋርን መራሕቲ ተሽከርከርትን ዝነበረ ዝምድና ኣብ ውሽጢ ሒደት ኣዋርሕ ብዙሕ ለውጢ ኣርእዩ፣ ሕግታት ተራፊክ ብዝበለጸ መንገዲ ክሕለዉ ተራእዩ። ስለዚ ድማ እዩ እቲ ኣጋጣሚ ብዙሕ ሕቶታት ዘለዓዓለ። ኣብ ምኽባር ሕግታት ተራፊክ ክንድዚ ዝኣክል ለውጢ ኣብ ሓጺር እዋን ክመጽእ ይኽእል እንተነይሩ፣ ንምንታይ ካብቲ ናጽነት ሃገር ዝተረኽበሉ ድሕሪ 23 ዓመታት ምጽባይ ኣድልይዎ? ንምንታይከ ኣብ ርብዒ ዘበን ሓንሳብ ጥራይ ከምዚ ዝኣመሰለ ንድሕነት ዝምልከት ወፍሪ ይግበር? ነዞም ሕቶታት ዝኾኑ መልስታት፣ እቲ ናይ 2014 ተበግሶ ንድሕነት ሓፋሽ ዘይኮነ፣ ንድሕነት ውልቀ መላኺ ዝተኣዘዘ ስለ ዝነበረ እዩ። ፍሉያት ኣጋይሽ ወይ ሃገራዊ ኣጋጣሚታት ኣብ ዘይብሉ ግዜ፣ ክንድቲ ዝኣክል ቁጽሪ ኣባላት ጸጥታ ኣብ ጎደናታት ኣስመራ ተራእዩ ኣይፈልጥን እዩ። ስለዚ ድማ፣ ህዝቢ ብዝለዓለ ደረጃ ንውልቀ መላኺ ስክፍታ ዝፈጥረሉ ተኽእሎ ሓደጋ ከም ዘሎ ነጺሩሉ። እቲ ቀንዲ ሕቶ ግን፣ ከመይ ዝመሰለ ኣሰካፊ ጸጥታዊ ኩነታት ስለ ዝተፈጥረ እዩ እቶም መደበራት ፖሊስ ስኢነንኦም ዝነበረ ኣባላት ፖሊስ ካብቲ ተሰዊሮምሉ ዝነበሩ መዓሙቕ ተቐልቂሎም፣ ንነፍሲ ወከፍ ጎደናን ኩርናዕን ንኣዋርሕ ዝሓለውዎ ዝብል እዩ። 350 ዜጋታቱ ኣብ ሓደ መዓልቲ ከሲሩ፣ ጓሂ ኣብ መዓንጡ ኣትዩ ዝቀናጠቦ ዝነበረ ህዝቢ፣ በቲ ኣብ ልዕሊ ህግደፍ ዝተሰምዖ ቁጥዐ ተደሪኹ ኣብ ዝኾነ እዋን ነቲ ዝጸንሐ ስርዓት ክኣሊ ክትንስእ ከም ዝኽእል ስለ ዝተራእዮ እዩ። ክሳብ እቲ ሓዘን ዝሓልፍ ንኣዋርሕ ሓለውቲ ተመዲቦምሉ። እቶም ኣባላት ጸጥታ ብኽንድኡ ቁጽሪ ንኽንድኡ ዝኣክል ግዜ ኣብ ጎደናታት ተሰሪዖም ምቕናዮም ዝተደናገረ ወይ እውን ኣደናጊሩ ዝበልዕ ሰብ እንተዘይኮይኑ፣ ጉጅለ ውልቀ መላኺ ብዛዕባ እቲ ዘካየድዎ ግፍዒ ነብሶም ከም ዘየታለሉ ዘነጽር እዩ ነይሩ። እቲ ኣብ ጎደናታት ዝቐነየ ጽኑዕ ሓለዋ ሓፋሽ ከይተበገሰ እንከሎ፣ ውልቀ መላኺ ከይብገስ ክኽልክሎ ከሎ፣ ኩሉ ሳዕ ኣብ ተዳሎ ከም ዝነበረ ዘነጽር እዩ። ኣብቲ ናይ ላምባዱሳ ሓደጋን ምምላእ ደጀን ዓንዲ ሕሸልን መጠን ኣባላት ጸጥታ ኣብ ጎደናታት ንምንታይ ኣዝዩ በዚሑ ከም ዝቐነየ ንቕድሚት ምሕታት ክለዓል ዝግብኦ፣ ንምንታይ ከ ኣብ ጎደናታት መንበሪ ኣከባቢታትን ከተማ ኣስመራ ህዝቢ ብፍርሒ ዝንቀሳቐሰሉ ሃዋ ተፈጢሩ ዝብል እዩ። ኣስመራ ናይ ሓይልን ለውጥን ከተማ ዘይኮነት፣ ብሰንኪ ምጥፋእ መብራህቲ ናይ ፍርሕን ሓዘንን ስምዒት ዝዓሰላ ክትመስል ተገዲዳ። ነዚ መመላእታ ክኾኖ ኣብ ኩሉ ኩርናዕን ጎደናን ዝዓረዱ መንግስቲ ፋሉል ዝሓደጎም ናይ ከተማ ሸፋቱ ኣብ ህዝቢ ካብ ስርቂ ክሳብ ስንክልና ሞትን ዝበጽሕ ብርቱዕ ማህሰይቲ ኣውሪዶም። እቲ ምውሓድ ሓይሊ ኤሌክትሪክን ምብዛሕ ከተርትን ህዝቢ ክስምዖ ዝኽእል ናይ ድሕነት ሰማዒ ኣሊኻ ብራዕዲ ዝኣክል ምሕሳብ ምእንቲ ክስእን ዝተሰርዐ ኣገባብ ምቁጽጻር ኣተሓሳስባ ሓፋሽ እዩ። እቲ ዝሰዓቦ ህዝባዊ ሰራዊት ዝበሃል ወፍሪ እውን ኣብቶም ሰብ ብረት ዝኾኑን ኣብቶም እቶም ሰብ ብረት ዝሕልዎን ዘይርጉኣት ፈጢርካ ንኹሉ ተኽእሎ ርጉእ ሓሳባትን ተበግሶ ለውጥን ምዕጋት ዝብል ዕላማ ሒዙ ዝተበገሰ እዩ። ኣብ ስታድዩም ኣስመራ ዝተኣከቡ ኣረጋውያን ዕጡቓት ህዝባዊ ሰራዊት ምኽንያት መዕጠቂኦም ነቶም ካብ ሃገር ንዝወፁ ስደተኛታት ብዶባት ዘሳግሩ ሰባት ኣብ ኣስመራ ኮይኖም ንኽቆጻጸርዎ ምዃኑ ተነጊርዎም። እቲ ነዚ ዝገለጸ ጀነራል ባዕሉ እቲ ቀንዲ ኣካየዲ ስራሕ ምስግጋርን ምሻጥን ኤርትራውያን ስደተኛታት ምዃኑ ነቶም ኣብ እርጋኖም ዘዕጠቖም ኣቦታት ዘገረመ እዩ። ከም ኣብ ኩሉ ተመሳሳሊ ንውልቀ መላኺ ተጨባጥን ባዕሉ ዝቖረጾም ፍርህታት ዘጋጥመሉ ኩነታት ነቲ ዝተረበሸ መንፈሱን ምህዳእ ተባሂሉ ኣብ ልዕሊ ህዝቢ ብውልቅን ብኣልማማን ዝወርድ ኣደራዕ ብርቱዕ እዩ። ብዙሕ ብስም ኣዋጃት ዝወፅእ ከም ምፍራስ ኣባይቲ ዝኣመሰለ ንተምሳል ኣብያ ሓፋሽ ዝቐጽዕ ውሳኔታት ኣብ ኤርትራ ልሙድ እዩ። ካብን ናብን ከተማታትን ዞባታትን ምንቅስቓስ ምክልኻል፣ ንግዳዊ ልውውጥ ውሽጢ ሃገር ምዕጻው፣ ሓይሊ ኤሌክትሪክ ምጥፋእ ዝኣመሰሉ ውሳኔታት ንህዝቢ መን ሓያል ከም ዝኾነ ኣርኢኻ ኣፉ ንኽሕዝ ብውልቀ መላኺ ዝብገሱ መርኣያ ውሽጣዊ ቀውሲ እዮም። ልዕሊ እቲ ዝውሰድ ስጉምትታት ካብኡ ዝበርትዐ ሓይሊ ዘለዎም መሳርሒታት ኣብ ትንተና ህልው ኩነታት ምዝባዕ ሚዛን ዝፈጥሩ ኣደናገርቲ እዋናውያን ጉዳያት ምፍጣር እዩ። ዓበይቲ ኣገደስቲ ሃገራውያን ጉዳያት ኣብ ህዝቢ ተላዒሎም ናብ ሓደ ለውጢ ዝዕድም ኣንፈት ኣብ ዝጓዓዝሉ ውልቀ መላኺ ደቀቕቲ ዝመስሉ ወረታት ብምንዛሕን ወረ ከበግሱ ዝኽእሉ ኣጋጣሚታት ብምፍጣርን ነቲ ዝቐነየ ዘተ ክዘርጉ ኣበራቲዑ ይሰርሕ። ኣብቲ ህልቂት ላምባዱሳ ዘጋጠመሉ እዋን ንኣብነት ኣባላት ደምሂት ዝኾኑ ሰራዊት ከም ኣኽበርቲ ጸጥታ እቲ ውልቀ መላኺ ተዘርጊሖም ዝብል ወረ ነቲ ክኸይድ ዝጸንሐ ነቲ ህልቂት ዝምልከት ዘተን ከስዕቦ ዝኽእል ዝነበረ ናብ ለውጢ ዘምርሕ መደምደምታ ዘሪግዎ። ህዝቢ በቲ ዘይልሙድ ተርእዮ ስለ ዝተገረመ ወተሃደራት ደምሂት ኣኽበርቲ ጸጥታ ውልቀ መላኺ ምዃኖም ዝደጋገም ለውጢ ዘይብሉ ንጽል ወረ ኣብ ኣፍ ኩሉ ሰብ ክደጋገም ቀንዩ። ብዘይ ጥርኑፍ ዘተ እቲ ኣቐዲሙ ተበጊሱ ዝጸንሐ ምስ ህልቂት ዜጋታት ዝተኣሳሰር ናይ ለውጢ ድሌት ንግዜኡ ናህሩ ዝሒሉ። እቲ ዝነበረ ሃዋሁ ብዝያዳ ምስትውዓል ዝምራሕ እንተዝኸውን፣ ምዝርጋሕ ወተሃደራት ደምሂት ነቲ ብህልቂት ኣማእት ዜጋታት ዝተበገሰ ቁጥዐ ኣጋዲዱ ናብ ግብራዊ ስጉምቲ ከምርሕ ምኸኣለ። ነቲ ናይ ምድንጋር ወረ ዝያዳ ሓይሊ ንምሃብ፣ ኣብ ኣባላት ሰራዊትን እቲ ሓድሽ ዝነበረ ህዝባዊ ሰራዊትን ኣባላት ደምሂት ኣብ ጎደናታት ተራእዮም ብዛዕባ ዝብል ወረ ኣኼባታት ተኻይዱ። እቲ ዜጋታት ካልእ ሃገር ዝኾኑ ወተሃደራት ኣብ ልኡላዊ መሬት ኤርትራ እሞ ኸኣ ኣብ ርእሲ ከተማ ተዘርጊሖም ዝብል ወረ እቲ ነገር ተፈጺሙን ኣይተፈጸመን ብዝብል ክትዓት ንሰሙናት ስለ ዝጸንሐ፣ ነቲ ቀዲሙ ዝነበረ ኣንፈት ኣተሓሳስባ ንግዜኡ ኣዛሕቲልዎ። እዚ ኣጋጣሚታት እዚ ካብቲ መዓልታዊ ዝካየድ ናይ ምድንጋር ሓቅታት ምሕጻር ሓሳባትን ወፍርታት ሓደ መዓልቲ ዘጋጠመ መቐጸልትኡ ከምኡ ዝኣመሰሉ ኣሽሓት ምድንጋራት እዩ። ንህዝቢ ናብ ንቕሓት፣ ሃብትን ምርግጋእን ኣምሪሑ ሓይሉ ከየለሊ፣ ኣብቲ ዝተፈጥረ ፍሩስ ኩነታት ንዘለኣለም ምእንቲ ክነብር፣ መውጽኢኡ ከየስተውዕል ኣብ ምክልኻል ዝሕግዙ ተበግሶታት ዝበዝሐ ግዜ ዓቕሚ ሰብን ገንዘብን ዝዋፈረሎም ተበግሶታት እዮም። ኣብዚ ወፍርታት ካብቶም ብስም ኣዋጃትን ሕግታትን ዝወጹ መኸልከሊታት፣ እቶም ንኣተሓሳስባ ሓፋሽ ካድራቱ ዝፍንዉ ኣበገስቲ ወረ ዝኾኑ ተርእዮታት ዝዕጅብዎም ወረታትን ይሕይሉ። እሙናት ልኡኻት ውልቀ መላኽን ጉጅልኡን ዝነበሩ ሰባት ሃንደበት ኣብ ዝእሰሩሉ ዝስዕብ ወረታት ምርኣይ፣ ንኣብነት፣ እዚ ስርዓት እዚ ኣተሓሳስባ ሓፋሽ ኣብ ሸንኮለል ተጸሚዱ ምእንቲ ክነብረሉ እሙናቱ ከወፊ ድሉው ምዃኑ ዘነጽር እዩ። ረጊኡ ክኸይድ ኣብ ዝቐነየ ቁጠባ ሓድሽ ስእነታት፣ ክብሪ ዋጋን ብምውሳኽ ዘተ ምጭዋይ፣ ህዝቢ ኣቐዲሙ ካብ ዘስተውዓለሎም ሜላታት እዮም። ዘይትግበሩ መብጻዒታት ኣዊጅካ ወይ እውን ብግምጣሉ ንኹሉ ዝቕጽዑ ኣዋጃት ኣዊጅካ፣ ሓሳባት ህዝቢ ካብ ቀንዲ ኣርእስቲ ለውጢ ከም ዝኹብልል ምግባር ኣብ ቀረባ ዓመታት ዝተደጋገመ ጥበብ እዩ። እቶም ቀንዲ ዘሰንብዱ ከም ምሻጥ ወደብን ምስላፍ ኤርትራውያን ወተሃደራት ኣብ ማእከላይ ምብራቕን ሓቢእካ ብዛዕባ እቲ ከም መመላእታ ቅድሚ 4 ዓመት ናብ ሃገር ዝኣተወ መሰረታዊ ለውጢ ዘይተራእዩ ባጤራ ለውጢ እናበልካ ዓቢ ርእስቲ ምፍጣሩን ለንቅነ ዝረአ ዘሎ እዩ። ሃገር ኣብ ናይ ኲናት ሃዋህው ምንባራ ኣመኻንዩ ናይ ዓሰርተታት ዓመታት መቓልስቲ ክስወር ዘይሓፍር ጉጅለ ሓፋሽ ከደናግር ክፍጽሞ ዝኽእል ነውርታት ወሰን የብሉን። ህዝቢ ኤርትራ ኣብዚ እዋን ሓሳቡ ኣለልዩ ስለ ዝኾነ፣ ካልእስ ይትረፍ ኣብ ኣስመራ ዝዝርግሑ ወረታት ካብ ኣለምቲ ሓሶት ውልቀ መላኺ ዝብገሱ ዘይኮኑ፣ ንስምዒትን ድሌትን ሓፋሽ ዘንጸባርቑ ኮይኖም ኣለዉ። ህዝቢ ነቲ ብውልቀ መላኽን ጉጅልኡን ዝዝርጋሕ ሓሳብ ዝዘርግ ሓሶታት ምስ ናይ ጽባሕ ዕላማታቱ እናረኣኣየ ክመዝኖ ኣብ ዝውስነሉ ደረጃ በጺሑ ስለ ዘሎ፣ ብሕጂ ዝብገሱ ምድንጋራት ከምቲ ናይ ቀደም ሓይሊ ክህልዎም ኣይክእልን እዩ። እንተኾነ፣ ኣዕናዊ ሓይሊ ሓሶት ዘስዕቦ ሓደጋ ጽቡቕ ገይሩ ኣስተውዒሉ ዘሎ ህዝቢ ኤርትራ፣ ንኹሉ ብሕጂ ብሓይሊ ዝወሃቦ ሓበሬታ ብምስትውዓል መዚኑ፣ ነቲ ዝበሃል ዘሎ ዘይኮነ፣ ነቲ ክብጻሕ ዝተደልየ ተንኮል ከስተውዕል ይግብኦ። ወትሩ ሓሙስ ንመንእሰያት ዛዕባ ገይሩ ዝቐርብ ትሕዝቶ መደብ መንእሰያት ሰዓቱ ኣኺሉ ክቐርብ ተዳልዩ ዘሎ ትሕዝቶና እዩ። ንምሉእ ትሕዝቶ ድሕሪ እዛ መሰጋገሪት ሙዚቃ ተኸታተሉና። መደብ መንእሰያት። ሰላምታና ኣኣብ ዘለኹሞ ብምዃን ንመደባት ሬድዮ ድምፂ መድረኽ ብፍላይ ከዓ መደብ መንእሰያት እትከታተሉ ሰማዕትና ከመይ ቀኒኹም? እንሆ ሎሚ እውን ንመንእሰያት ዛዕባ ዝገበረ ትሕዝቶ መደብ ኣጣሚርና ኣብ ማዕበል ፈነወ ምሳኻትኩም ክንህሉ ኢና። ኣቐዲመ ንምክትታልኩም ዝዕድም ኣዳላዊትን ኣቕራቢትን እዚ መደብ ኣስመረት መድሃኔ። ሰናይ ምክትታል። ፈለማ ክቐርብ መስመራት ሒዝናዮ ናብ ዘለና መደብ ክንሰግር ክቡራትን ክቡራንን ሰማዕትና፣ መደብ ልሳን መንእሰያት ስደተኛታት። መደብ ልሳን መንእሰያት ስደተኛታት። እዚ መደብ እዚ ነቶም ብሰንኪ ዘይምዕሩይ ኣካይዳን ገደብ ዘይብሉ ውትህድርናን ተቃዊሞም ካብ ሃገሮም ወፂኦም ኣብ ስደት ዝነብሩ ናይ ዘለዉ መንእሰያትና ምርኩስ ብምግባር ምስክርነቶም ብቓሎም ዘስምዕሉ ትሕዝቶ መደብ እዩ። ጉዳያት መንእሰያት። ኣብ ዝሓለፈ መደብ ዕላል መንእሰያት ስደተኛታት ምስ መንእሰይ ዘካርያስ ክብረኣብ ኣብ ዝተገብረ ዕላል፣ ዘካርያስ ከሰላ ድሕሪ ምእታዎም ኣብ ሓደ ናይ ካቶሊክ ቤተ ክርስቲያን ከይዶም ረድኤት ከም ዝሓተቱ፣ ብመንገዲ ኣብቲ ቤተ ክርስቲያን ዝጸንሕዎም ኤርትራዊ ካህን ዘድሊ ሓገዛት ናይ ምግቢ፣ መስተ፣ ክዳንን ከም ዝተገበረሎምን፣ ዘካርያስ ብሰንኪ እቲ ኣብ ጉዕዞኦም እሾኽ ናይ ዝተወግአት ኣዒንቲ እውን ዘድሊ ሕክምና ክግበረሉ ዕድል ከም ዝረኸበን፣ ብድሕሪ እዚ ግና እዞም ካቶሊካዊ ኤርትራዊ ካህን ብመንግስቲ ይጥርጠሩ ስለ ዝነበሩ፣ ምስ ካልኦት ተቐማጦ ናይቲ ከባቢ ኤርትራውያን በብኽልተ ንግዜኡ ክቕመጡ ድሕሪ ምግባር ከዓ ከም ተምሃሮ ናይቲ ቤተ ክርስቲያን ኣምሲሎም ክዳን ኣልቢሶም ንኻርቱም ከም ዝሰገሩ ከም ዝገበርዎም፣ ኣብ ሱዳን ኣብ ዝሰገሩሉ እዋን ከዓ እቲ ልዕሊ 40 ዲግሪ ዝኾነ ሙቐት ዘይከም ትጽቢቱ ከም ዝጸንሖን ከም ዘይተቐበሎን፣ ንሕጽር ዝበለ እዋናት ኣብ ካርቱም ምስ ብጾቱ ክቕመጥ ድሕሪ ምጽናሕ ግና ጉዕዞ ሰሃራ ከም ዝፈለሞን፣ ዘይከም ዝሓሰቦ ግና ጉዕዞ ሰሃራ ናይ ሞትን ሕየትን ግዜ ኮይንዎ ብሰንኪ ጽምኢ ማይን መግብን ብሕማም ተሰኒፉ ክሳብ ደሙ ምዝውዋር ስኢኑ ሃለዋቱ ከም ዘጥፍአን፣ ድሓር ግና ንመጓዕዝቱ ክሳብ ናይ ሞት ሕልፈቱ እትኣክል ጨርቂ ጥራይ ኣውዲቖምሉ ክኸዱን ነታ ናይ ሕልፈት ናይ ሞት ግዜ ክጽበ ከም ዝደልን ንብጾቱ ከም ዝሓበረን፣ ብድሕሪ እዚ ግና ብሞራልን ተስፋን መጓዕዝቱ እናተሓገዘ ድሕሪ ምጉዓዝ ድሕሪ ዝተወሰነ እዋን ዶብ ሊብያ ብሰላም ከም ዝበጽሑ ብኣስገርቲ ከም ዝተገለጸሎምን ናይ ኩሎም እቶም ተጓዓዝቲ ተስፍኦም ከም ዝዓረገን ኢና ኣብ ካልኣይ ክፋል ዕላልና ኣዘንቲልና ነይሩ። ኣብዚ ናይ ሳልሳይ ክፋል ዕላልና መቐጸልቱ እንታይ ይኸውን? እስከ ሓቢርና ነቲ ዕላል ንስምዓዮ። መቐጸልታ ናቱ ሕጂ ናይ ሱዳን ናይ ምድረ በዳ ተወዲኡ ማለት እዩ። ሕጂ ካልእ ሃገር ከዓ ኣቲና ኣለና፣ ሊብያ እዩ። ወላ ሓንቲ ንፈልጦ ነገር የለን ብዛዕባ ሊብያ ዝበሃል ሃገር ነው። ከም ሃገር ሊብያ ክበሃል ንሰምዕ፣ ግን እንታይ እዩ ሊብያ? ወላ ሓንቲ ነገር ንፈልጦ ነገር የብልና። ሕጂ ካብኡ ናብኡ ሱዳናውያን ጥዑማት እዮም ማለት ንዓና እዮም ዝመስሉ፣ ደሓን እዮም፣ ሕብሪ ቆርበቶም ንዓና እዩ ዝመስል፣ እቲ ኩሉ ኩነታቶም ምስ ባህልና እውን ብዙሕ ዝረሓቐ ኣይኮነን። ሊብያውያን ካባና ዝቐይሑ እዮም፣ ካባና ፍልይ ዝበሉ እዮም። ብጣዕሚ ከዓ ትምክሕቲ ነይርዎም። ናይ ብሓቂ ከዓ ጨካናት ኮይኖም ረኺበ እዮም ማለት እዩ። ምክንያቱ ሰብ ሰብ ኮይኑ ደይስምዖም ኮይኖም ኣብ ልዕሊ ስደተኛታት። ሕጂ እንታይ ኢሎምና? ገንዘብ ክፈሉ ናብ ትርብሉ ክነብፅሓኩም። ኦኬ፣ ልዕሊ ኣስታት 1000 ዝኸውን ኪሎ ሜትር ኣሎ። ሕጂ ንገሊኣቶም ከምዚ ድንሽ ኣምሲሎም፣ ከምዚ ካውሎ ገለ መሲሎም ኣብ ክሻ ገለ ቋፂሮም ገለ ኣብዚ መኪና ፅዒኖም እዮም ዝወስድዎም። ነቶም ሰባት ኣብ ክሻ ኣትዎም? ያ፣ ነቶም ሰባት ከምዚ ምሻሎ በቃ ንብረት፣ ካሻታት ከምዚ ናይ ካውሎ፣ ከምዚ ናይ ኣሕምልቲ ገለ ከምኡ ዓይነት ክመስል ኢሎም ኣብቲ ናይ ዘን ማርቸዲስ መኪና ኣብኡ ይፅዕንዎም። እቶም ፖሊስ ከዓ ደይቦም መታን ቸክ ምግባር ስለ ዝህከዮም ኣብቲ ክሳብ ኮይኖም ነዊሕ ሻሙጥ ኣለዎም፣ ይሸምጡኻ ምሽ። እንድሕር ድምፂ ጌርካ ሰብ ኣሎ፣ ሰብ እዩ ማለት እዩ፣ ወይ ከዓ እንድሕር ሱቕ ኢልካ ከዓ ካውሎ እዩ ማለት እዩ ዓይነት እዩ ናቶም ኣተሓሳስባ። ሕጂ ንሕና እኳ ደሓን ኢና፣ በጥ በሉ ጥራሕ ኢና ተባሂልና፣ ከይትትስኡ ኢና ተባሂልና ኣብቲ ውሽጢ መኪና ኣቲና፣ ኣብቲ ናይ ማርቸዲስ ዝበሃላ፣ ማርቸዲስ ሰዊት ዝበሃላ ናይ ገድሊ መኪና ኣብ ከምኡ ገይሮም ናብ እጅዳብያ ትበሃል ከተማ ወሲዶምና። ካብ እጅዳብያ ትበሃል ከተማ መሊሶም ናብ ቤንጋዚ ወሲዶምና። ኣብ ቤንጋዚ ድሓር ታሴራ ዓዲሎም፣ ፎርጅድ ዝተሰርሐ ማለት እዩ። ካብኡ ከዓ ብመኪና ከዓ ኩሉ ዘይሕጋዊ እዩ ብሓፂሩ። ገንዘብ እንዳኸፈልካ እዩ፣ ጉቦ እንዳሃብካ እዩ ማለት እዩ። ፍርቂ ለይቲ ኣብ ትርቡሊ ኣቲና ማለት እዩ። ትርቡሊ ፍርቂ ለይቲ ሕሰብ እዩ። ኣብ ደይ ትፈልጦ ከተማ፣ ቋንቋ ይንፈልጥ፣ ገለ ይንፈልጥ፣ ታሴራ ይብልና፣ ሕጋውያን ኣይኮንና። ፍርቂ ለይቲ ኣብቲ እንዳ ኣውቶቡስ በፂሕና ማለት እዩ። እቲ ዓዲ ብጣዕሚ ኣድኒቕናዮ። ሕጂ ክሪኦ ከለኹ ብጣዕሚ ይሓዝን። ኩሉ እቲ ዓዲ ዓኒ ሽዑ ብጣዕሚ ፅቡቕ ዓዲ ነይሩ። ደስ ኢሉና፣ ክሳብ ተጠራጢርና ወይ ባሕሪ ከይሰገርና ግዲ ዓዲ ጥልያን ኣቲና ኢና ኢልና ክሳብ ንሓስብ ኮይና። ድሓር መቸም ኣብቲ እንዳ ኣውቶቡስ ሶማላውያን ፀኒሖምና፣ ኤርትራውያን ምዃንና እውን ከዓ ፈሊጦም። ድሓር UN ዘስርሖ ናይ ስደተኛታት ገዛ ነይሩ። ብምሉእ ሶማላውያን መሊኦም እዮም። ወላ ሓንቲ መንቀሳቐሲ ዝበሃል የብሉን እቲ ፓላሶ። ብርስሓት ክነግረኪ ይክእልን እየ። ኣብኡ ደሓን ምሳና ትድቅሱ ኢሎምና። መቸም ከም ዝኾነ ኣብቲ ካንቸሎ፣ ኣብቲ ኮረድዮ፣ ኣብቲ ካላ፣ ኣብ ኩሉ ተዘርጊሕና ሓዲርና ማለት እዩ። ድሓር ንፅባሒቱ በቃ ወሲዶምና፣ ገዛ ተኻሪና ማለት እዩ። መብዛሕትና ብግሩፕ ማለት እዩ ኮይና ሓደ ገዛ ተኻሪና። ኣብኡ ኮይና ከዓ ካልእ ሰብ ዘሰጋግረና ናብ ዓዲ ጥልያን ክንደሊ ጀሚርና ማለት እዩ። ሕጂ በቃ እቲ ገዛ ተኻሪና ኢና እምበር ገዛና ኣይኮነን። እታ ዋና ገዛ ከም ድላያ ትመፅእ፣ ውፁስ ከኺዱ ኺዱ ኺዱ ጥፍኡ ትብለካ። ገዛኻ እኮ ተኻሪኻዮ ኢኻ፣ ግን ብዝኸድካዮ ኣብ እንዳ ኣዕሩኽትኻ ትሓድር ገለ። ከምኡ እዩ በቃ። ሻሎ ከምቲ ናይ ሰብ ሲ ከም ዘይኮንና ጥራሕ እዮም ዝፈልጡ። ሂማኒቲ ሊብያውያን የብሎም፣ ያ። የብሎምን ብሓፂሩ። ወላ ሓንቲ በቃ ባኒ ክትገዝእ ከድካ ተቐጥቂጥካ ክትመፅእ ኣለካ። ዝኾነ ሰብ ጡፍ ክብለልካ ኣለዎ ኣብ ፅርግያ። ዝኾነ ክዳን ክትገዝእ ንኣብነት ትንክፍ እንድሕር ኣቢልካ ናይ ግድን ክትገዝእ ኣለካ በቃ። ወላ ትፅበበካ ወላ ትግፋሓካ። ምክንያቱ ንስኻ ዝሓዝካዮስ ካልእ ሰብ ኣይገዝኦን እዮም ዝብሉኻ። በቃ ብጣዕሚ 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 ናይ ሊብያ ነገር እቶም ህዝቢ ከነግረካ ይክእል። ከመይ እዮም እቲ ናቶም ኣተሓሳስባ ክርዳእኒ ይክእልን እዩ። በቃ ተዓፂና ኢና ንውዕል ነርና ብፍርሒ ማለት እዩ። ሕጂ ድሕሪ ሓደ ወርሒ ናይ ግን ባሕሪ መንገዲ ክሳብ ትረኽቡ ኢኹም ማለት እዩ እዚ ውሳነ እዚ ዝውሰን ነይሩ። እወ፣ በቃ እቲ ዘሰጋግረና ሰብ ክሳብ ንረክብ ከምኡ ኢልና ንቁርብ ናይ ኢንተርነት ካፈ ንኸይድ፣ ደሃይ ንገብር፣ ናብ ዓዲ ንድውል፣ ናብ ኣዕሩኽትና ንድውል፣ ናብ ሱዳን ንድውል፣ ደሓን ኣቲና ንብል ገለ። ቁርብ ምሻሎ ካብ ገዛኻ ኣውፅእ ኢልካ ክትምለስ ግን ተሃሪምካ ክትምለስ ምዃንካ ግን ክትፈልጥ ኣለካ። ብሰላም ከም ዘይትምለስ ንገዛኻ ፍሉጥ እዩ። ምሳኹም ዝነበራ ኸ ከመይ ነይሩ? እወ፣ ካብኡ ናብኡ ነተን ደቂ ኣንስትዮ ከማን ይሓይሽ። ምክንያቱ ቁርብ ሪስፔክት ኣለዎም በቲ እምነት እውን ማለት ደሓን ቁርብ ይሓይሽ ይብል ኣነ ክሪኦ ከለኹ። ዓመፃት ኣብ ልዕሊ ደቂ ኣንስትዮ የካይዱ እዮም ይበሃል እሞ ብዛዕባ እዚ ዝረኣኻዮ ወይ ዝሰማዕካዮ ነይርካ ዶ? እወ፣ ኣብ እስር ቤታት ንኣብነት ክኸውን ይኽእል እዩ፣ ወይ ድማ ሻሂ ዝሽቅጣ እውን ነይረን። ንኣብነት ቤተሰብ ዘይብለን ኣብ ደገ ባዕለን ሻሂ ሸቂጠን ገንዘብ ኣዋህሊለን ባሕሪ ዝሰግራ ነይረን። ንሳተን ሕጂ ብዙሕ ዓመፃት፣ ብዙሕ በደላት፣ ብዙሕ ሽግራት የጋጥመን ነይሩ እዩ። እዚ ተራ ኣብ መንገዲ እንዳኸድካ ሰብ ዝሃርመካ ዝገፍዓካ ገለ ግን ኣብቶም ደቂ ተባዕትዮ ይበዝሕ ክሪኦ ከለኹ ማለት እዩ። ሓደ ወርሒ ዝተቐመጥና ግን ሰብ ስለ ዝረኸብና ዘሰጋግረና ክሳብ ናብ ባሕሪ ንሰግር ካብቲ ከተማ ኣውፂኦም ሰብ ኣብ ዘይነብሮ ኣብ በረኻ ኣብ ከምዚ ጀርዲን መሳሊ ሓንቲ ገዛ ጥራሕ ዘላታ ናብኡ ወሲዶም ኣብኡ ቀለብና እንዳሃቡ ኣብኡ ሒዞምና ማለት እዩ። መዓስ ከም ንኸይድ ኣይንፈልጥን ኢና። ሓደ መዓልቲ ግን ተለዓሉ ከም ዝብሉና ፍሉጥ እዩ ማለት እዩ። ገንዘብ ከፊልና ኢና። ሶ ኣብኡ በቃ ንፅበ ማለት እዩ። 150 ሰባት ኢና። ኣብ ርእሰ ርእሲ ኢና ኣብኡ ንድቅስ። ሓንቲ ሸቓቓ ዘላትና ሓንቲ ክሽነ እያ ዘላ። በቃ ሙሉእ መዓልቲ እውን ውዕል ሙሉእ ለይቲ እውን ንሓድር ማለት እዩ። ክዳን መሕፀቢ ቦታ የለ፣ ክዳን መቐየሪ ሻንጣ የለ፣ ገለ የለ። እዛ ነብስናን እዛ ክዳንናን እያ ማለት እዩ። እታ ዝሃቡና መግቢ ማካሮኒ ባኒ ገለ በሊዕና ኣብኣ ንድቅስ። እታ ሓንቲ ሸቓቓ ኣብ 150 ሰባት ንጥቀመላ ማለት እዩ። ድሕሪ ሓደ ወርሒ ኣብኡ ምፅናሕና ኣቤት። 150 ሰባት ሓንቲ ሸቓቓ ጥቀሙ ነይሮም? ከምዚ ነይራ፣ ሓንቲ ሸቓቓ ነይራ። በቃ ኣብኣ መሕፀቢት ነብሲ ኣላታ፣ ኣብኣ እያ በቃ ካልእ የብላን። ብጣዕሚ ዘገርም። ሕጂ እዎ ደቂ ኣንስትዮ ኣለዉ፣ ቆልዑት ኣለዉ፣ መንእሰያት ኣለዉ፣ ዓበይቲ እውን ኣለዉ፣ ዝተፈላለዩ። ሕጂ እንታይ ጌርና፣ እቲ ደላላይ ናህና ኤርትራዊ እዩ፣ እቲ ዘሰጋግረና ከዓ ሊብያዊ እዩ ማለት እዩ። ድሕሪ ሰለስተ ቀነ ሃንደበት ደቂስና ከለና ለይቲ በቃ ያላ ተስኡ ክትከዱ ኢኹም ናብ ባሕሪ ኢሎም መኪና ሒዞም መፂኦም ወሲዶምና። እቲ ኬላታት ኩሎም እቶም ፖሊስ ፈልጡ እዮም፣ ምስቶም ጀነራላት ብግቦ እንዲ ኩሉ ተረዳዲኦም ፈልጥዎ እዮም። ኣብፂሖምና ናብቲ ገምገም ባሕሪ። ግን እቲ ኤርትራዊ ንሕና ትሑዛት ስለ ዝኾንና ናበይ ከይከዱኒ ገንዘብ ከዓ ስለ ዝኸፈልና ናበይ ከይከዱኒ ኢሉ በታ ዝተዳለወ ጃልባ ካልኦት ኣብ ከተማ ዝነበሩ ገና ዘይተዳለዉ ኤርትራውያን ፅዒኑ መሊእዋ ፀኒሕና ማለት እዩ። ድሓር ኣብኡ ምስ ከድና እታ ጃልባ መሊኣስ ክትከይድ ፀኒሓትና። ድሓር በቃ ተመሊስና። ሕጂ ገሊኦም ገንዘብና ተበሊዕና ብክንደይ ሽግር ዝረኸብዎ ገንዘብ ማለት እዩ ሰብ እዮም። ገሊኦም ክሕነቑ ዝደለዩ፣ ገሊኦም ዘንፀርፀሩ፣ ገሊኦም ክንደይ ነገራት ኮይኑ። ድሓር ግን እቲ ሊብያዊ ሓውኹም እዩ በዲልኩም፣ ኣነ ኣይኮንኩን፣ ንዕኡ ሕተትዎ፣ ኣነ ገንዘብኩም ኣይደልየልኩምን ኣይበልዓኩምን። ናይ ብሓቂ ማለት ሕጂ ሊብያዊ ስለ ዝኾነ ወይ ድማ ነጋዲ ወዲ ሰብ ስለ ዝኾነ ኣይኮንኩን ሽሙ ከኽፍኦ። ሕጂ ናይ ብሓቂ ካብቲ ኤርትራዊ ሲ ንሱ እዩ እቲ ንዓና ዝሓለየልና ማለት እዩ። እቲ ኤርትራዊስ ኦረዲ ንዓና ትሑዛት ኢሉ ደርቢናስ ካልኦቱ ፅዒኑስ ካልእ ጃልባ ክደልየልኩም እየ ደሓን ፀገም የለን ገለ ኢልና። እቲ ሊብያዊ ግን እተን ገንዘብ እውን ክምለሰሉ ዝደሊ ሰብ ከሎ ክመልሰሉ ይኸይድ ከተሙ፣ ብዘይኮነ ክፅበየ እንድሕር ኢልኩም ከዓ ሰሙን ተፀቢኹም ትኸዱ ኢልና። ደሓን ክንፅበ ኢና ኢልናዮ። ካልእ ጃልባ ገዚኡ ምፅኢልና። እታ ንዓና ዝገደፈትና ጃልባ ግን ዓዲ ጥልያን ከም ዝኣተወት ኣብ ዜና ሰሚዕናዮ ማለት እዩ። ሳልሳይ ክፋል ዕላልና ኣብዚ ዛዚምና ኣሎና። ዝመጽእ ሓሙስ ራብዓይ ክፋል ከነስዕቦ ኢና። ዝረኣየ ዓይኑ ይብራህ መደብና ብዝተፈላለየ ምኽንያታት ካብ ቤተሰቦም፣ ኣዕሩኽቶም እንተላይ ብሰንኪ ዘይውሑስ መንገዲ ኣደዳ ስደትን ግዳያት ኣስገርቲ ሰባትን ኣብ ጉዕዞ ብዝፍጠር ሽግራትን ደሃይ ናይ ዘጥፍኡ ህዝብታት ብመንገዲ እዛ መደብ ካብ ስድራ ቤቶምን ፈተውቶምን ናይ ዝለኣኹልና ሓበሬታታት ደሃዮም ንምርካብ ድንድል ብምዃን እትሰርሕ መደብ እያ። ዝረኣየ ዓይኑ ይብራህ። ሓብትና ኣብርሀት ቀሺ ወልደ ገብርኤል መበቆል ዓዳ እንግብቶ ኣክራን ዞባ ደቡብ ንኡስ ዞባ ጾሮና ኮይና ብዕለት 1 ሚያዝያ 2014 ካብ ሊብያ ንባሕሪ ድሕሪ ምብጋሳ ተታሒዛ ከም ዝተኣስረት፣ ብድሕሪ እዚ ግና ተታሒዛ ዝብል ሓበሬታ እንተዘይኮይኑ ርጉፅ ሓበሬታ የብልናን። ስለዚ ዝረኣየ ወይ ሓበሬታ ኣለኒ ዝብል ብመንገዲ ሬድዮ ድምፂ መድረኽ ወይ ድማ ብመንገዲ ዝስዕብ ኣድራሻ ክትተሓባበሩና ብትሕትና ንሓትት። 00972549118435። 00972545719778። ስድራ ቤት ኣብርሀት ቀሺ ወልደ ገብርኤል። ሓውና ታደሰ ገብረ ዮናስ መንግስቲ ኣብ መበቆል ዓዲ ዞባ ደቡብ ንኡስ ዞባ ኩዶ ፈላሲ ብዕለት 12 ሕዳር 2011 ካብ ካርቱም ንእስራኤል ኢሉ ምስ ተበገሰ ብዕለት 22 ሕዳር 2011 ኣብ ሲናይ ከም ዝበጽሐ ብድሕሪ እዚ ግና ንጹር ዝኾነ ሓበሬታ ስለ ዘይረኸብና ይፈልጦ እየ ወይ ሓበሬታ ኣሎኒ ዝብል እንተሃልዩ ብመንገዲ ሬድዮ ድምፂ መድረኽ ወይ ድማ ብመንገዲ ዝስዕብ ኣድራሻ ክትተሓባበሩና ብትሕትና ንሓትት። 0012042199126። 00249906571035። ስድራ ቤት ታደሰ ገብረ ዮናስ መንግስቲ ኣብ። መደብ ደሃይ መንእሰያት። ንሎሚ ኣብ መደብ ደሃይ መንእሰያት ደላይ ፍትሒ ብዝብል ናይ ብርዒ ስም ካብ ኤርትራ ከባቢ ገዛ ከኒሻ ኣስመራ ቃልስና ንእትብል ደርፊ ኣንዋር ዓሊ ንኹሎም ፈተውቱ ብፍላይ ከዓ ኣብ ስዊዝን ሸወደንን ዝርከቡ መተዓቢቱ ደቂ ገዛ ከኒሻን ኣዕሩኽቱን ንተምሃሮ ኢሳቅ ተወልደ መድህን ንኹሎም ደለይቲ ፍትሕን ብምባል ብመንገዲ ፌስቡክ ዝለኣኸልና መልእኽቲ ኢና ከነቕርብ። እንተኾነ ደላይ ፍትሒ ኣብ መልእኽትኻ ከም ዝገለጽካዮ እታ ርእስቲ እታ ደርፊ ላም ፍርቂ ጎና ዘይኮነት ቃልስና ዝብል ኣርእስቲ ምዃና ከነዘኻኽረካ ንፈቱ። ረኺብካ ኣይትስኣን ደላይ ፍትሒ። እንሆ እታ ደርፊ። ቃልስና ስፍጡር እዩ፣ ቃልሲ ውፁዕ ህዝቢ ንምምሓው ተጻህያይ ንፈላላይ ደርቢ ከመይ ኢላ ትሰፍሕ ላም ፍርቂ ጎና መስመር ሓቂ ንሓዝ ኢድን ጓንትን ኮይና፣ ኢድን ጓንትን ኮይና። ተበራበር ሓወይ ውሽጥኻ ፈትሾ ሕልና ኸይትዕብር ጉሒላ ከይሕሾ ኢደይ ኢድካ ንበል ንሓቂ ደው ንበል ሃገርናን ወገናን ነድሕን ካብ ኣፍ ገበል። በሉ ተኸታተልትና ብመንገዲ መደብ ደሃይ መንእሰያት ክትሰድዎ እትኽእሉ ጽሑፋትን ደሃይ ናይ ዘጥፎ ዜጋታት መንእሰያትን ኣብ መርበብ ሓበሬታ TIG@forumeritrea.org ብምባል ናብ ድምፂ መድረኽ መደብ መንእሰያት ኢልኩም ምስ ትልእኩልና ክበጽሓና እዩ። ንሕና እውን ተቐቢልና ኣብ ፈነወ ከነብጽሖ ኢና። በሉ ክቡራትን ክቡራን ሰማዕትና ናይ ሎሚ ትሕዝቶ መደብ መንእሰያት ኣብዚ ዛዚምና ኣሎና። ምስ ዝተረፉ ትሕዝቶ መደብ ክሕልፈኩም እየ፣ ተኸታተሉ። ደሃይ ደቂ ኣንስትዮ። ሰላም ዝኸበርኩም ተኸታተልቲ ድምፂ መድረኽ፣ ኣብ ናይ ሎም መደብ ደሃይ ደቂ ኣንስትዮ፣ ደቂ ኣንስትዮ ሃገርና ጎኒፎን ዝርከብ ሕፅረት ኣገልግሎታት ጥዕና ዛዕባ ንዝገበረ ትሕዝቶ ክንደስስ ኢና። ሰናይ ምክትታል። ደቂ ኣንስትዮ ምንጪ ሓደ ህዝብን ሕብረተሰብን ከም ዝኾና መቸም ጥርጥር የለን። ሓንቲ ጓል ኣንስተይቲ ዜጋ እኹል ጥዕናዊ ኣገልግሎት ይሕረማ እንተ ደኣ ሃልዩ፣ ቀጻልነትን ምዕባለን ሓደ ህዝቢ ኣብ ሓደ ይወድቕ ኣሎ ምዃኑ ክንርዳእ ኣድላዪ እዩ። ኣብ ውሽጢ ሃገር ዝርከባ ኤርትራውያን ደቂ ኣንስትዮ ዘሕልፍኦ ካብ ዘለዋ ኩለንትናዊ ጸገማት ሓደ ናብኣተን ዝዓለመ እኹል ዝርግሐ ጥዕናዊ ኣገልግሎት ዘይምህላው እዩ። ካብ ግዜያት ናጽነት ኣብ ኣገልግሎት ዝበልያ ዘለዋ ዜጋታትና እኹል ማሕበራዊ ኣገልግሎታት ክዋረደለን ሲትረፍ ዕለታዊ ዝሓልፍኦ ዘለዋ ከርፋሕ መንብሮ በረኻ ህያው ኣብነት እዩ። ዕድሚአን ሓሊፍወን ብኣእምሮኣዊ ነውፅን ስእነት ሓዳርን ውላድን ዝበልያ ዘለዋ ደቂ ኣንስትዮና እውን ሓያሎ እየን። ጓል ኣንስተይቲ ንኣእምሮኣውን መፍረኣውን ጸገማት ናይ ምጽዋር ዓቕማ ዝተሓተ ምዃኑ እዮም ሓያሎ ክኢላታት ጥዕና ዘረድኡ። ነዚ ብቐጥታ ዝነኽአን ጸገማት ንምብዳህ ድማ ድልዱልን ምዕሩይን ዝኾነ ጥዕናዊ ኣገልግሎታት ክውን ክግበር ኣድላዪ እዩ። ኣብ ሃገርና ንደቂ ኣንስትዮ ማእከል ዕላማ ዝገበሩ ጥዕናዊ መደባትን ኣገልግሎታትን ከመይ ዝኣመሰሉ እዮም? ነቲ ኤርትራውያን ኣሓትና ዝሓልፍኦ ዘለዋ መከራን ንሱ ዝጠንቁ ጥዕናዊ ጸገማትን ኣብ ምፍትሖም እንታይ ሜላታት ኣብ ባይታ ይስራሕ ኣሎም? ምስ ኣካላውን ስነ ኣእምሮኣውን ለውጥታት ዝዛመዱ ጥዕናዊ ምኽርታትን ኣስተምህሮታትን እንታይ መለክዒታት ዘማልኡ እዮም? እዚኦምን ካልኦት ሕቶታትን ክንምልስ ኣብ ንፍትነሉ ክንረኽቦ እንኽእል ባይታዊ መልሲ ዘየዕጋቢ ከም ዝኸውን ርዱእ እዩ። ደቂ ኣንስትዮና ኣካላውን ስነ ኣእምሮኣውን ለውጢ ከማዕብላሉ ኣብ ዝፍልማ ናይ ግርዝውና ዕድመ ናብ መደበራት ተዓሊምን ብኡ ኣቢለን ድማ ናብ መፈጸምታ ዘይብሉ ባርነት የምርሓ ምህላዋ ንጹር እዩ። እዚ ኩነት እዚ ኣብ ልዕሊአን ከስዕቦ ዝኽእል ሃስያ ድማ ንምግንዛቡ ኣየሸግርን። ናይ ፍርያምነተን ግዜ ብኣህላኺ ሃገራዊ ኣገልግሎት ተሰኒፉ ናይ ዝርከብ ቁጽሪ ደቂ ኣንስትዮና ብዙሕ እዩ። እዚ ኣብ ልዕሊአን ዘስርጾ ኣእምራዊ ነውጺ ድማ ንኹለንትናዊ ቁመና ጥዕናን ጨውዩ ንቐጻሊ ጸገማት ቃልዕ ገይርዎን ይርከብ። እዚ ዝተሓላለኸ ጸገማት ኤርትራውያን ደቂ ኣንስትዮ ኣብ ምህናጽ ምዕቡልን ጥዑይን ሕብረተሰብ ዘለዎ ኣሉታዊ ተራ ልዑል እዩ። እቲ ምንታይ ጓል ኣንስተይቲ ማይ ዓይኒ ሕብረተሰብን ሃገርን ብምዃና። መንግስቲ ኤርትራ ነዚ ዘሕዝን ክውንነት ኮነ ኢሉ ዝሰርሓሉ ዘሎ እዩ ዝመስል። እቲ ምንታይ ድልዱልን ጥዑይን ሃገርን ህዝብን ብዘይ ብቑዕ ህላወ ደቂ ኣንስትዮና ክውን ክኸውን ከም ዘይኮነ ስለ ዝፍለጥ። ጓል ኣንስተይቲ ኣደ ሃገር ምዃና ፍሉጥ እዩ። ጥዕና ዝተሓለወ ኣደ ኸኣ ርስሓት ዘይብሉ ሃገርን ህዝብን ኣብ ምምስራት ልዑል ተራ ስለ ዝህልዋ፣ እዚ ንመንግስቲ ኤርትራ ዓቢ ስግኣት እዩ። ኤርትራውያን ደቂ ኣንስትዮ ማዕርነተንን ሰብኣዊ ልዑልነተንን ብቐጥታዊ ተሳትፎአንን ቃልሰንን ኣመስኪረን ክንሰን፣ ኩሉ ጻዕረንን ጥሙሐንን ተጨውዩ፣ ተረባሕቲ ጻዕረንን ኣበርክቶአንን ካብ ምዃን ተነጺለን ይርከባ ምህላወን እምበኣር፣ ካብቲ እዚ ስርዓት ኣብ ምውሓስ ማሕበራዊ ኣገልግሎታተን ዝኽተሎ ዘሎ ኣዝዩ ትሑት ቁሩብነት ክንርዳእ ኣየጸግምን። ብመሰረት ዘይትግቡር ኣዋጅ 1994 ናይ መንግስቲ ኤርትራ፣ ካብ ክሊ ዕድመ 18 ዓመት ክሳዕ መፋርቕ ኣርባዓታት ንዝርከባ ደቂ ኣንስትዮ ኣብ ወተሃደራውን ልምዓታውን ንጥፈታት ክዋፈራ ዝጠልብ እዩ። እዚ ኣዋጅ ከምቲ ኣብ ሕጋጋቱ ኣስፊርዎ ዘሎ ተግባራዊ እንተዝኸውን፣ ጉብአን እንድዩ ኢልካ ንምቕባሉ ኣይመሸገረን። ኣብቲ ክሊ ዕድመ ዝረገጻ ደቂ ኣንስትዮ ናብ መደበራት ታዕሊም ኣትየን ኣብ ምስሉይ ልምዓታዊ መደባት ካብ ዝቑረና ዓሰርተታት ዓመታት ኣቑጺሩ ኣሎ። ኣብ ውሽጢ እዚ ነዊሕ ግዜ ካብ ሓለፍተን ብዝወርደን ጾታውን ኣካላውን ዓመጻት፣ ከምኡውን ክዓምኦ ብዝጥለብኦ ኣህላኺ ንጥፈታት ዳርጋ ዝበዝሓ ኣብ ዝተሓላለኹ ጥዕናዊ ጸገማት ወዲቐን ይርከባ። ጸብጻባት ሚኒስትሪ ምክልኻል ከም ዘነጽርዎ፣ ኣብ ነፍሲ ወከፍ ኣርባዕተ ኣባላት ሰራዊት ሓንቲ ጓል ኣንስተይቲ ከም እትርከብ እዩ። እዚ ማለት ድማ ኣካላውን ስነ ኣእምራውን ጥዕናዊ ጸገማት ናይ ዝወረደን ደቂ ኣንስትዮና ቁጽሪ ንምግማቱ ዓቢ ግድል ኣይክውንን። ሓንቲ ንሓድሽ ማሕበራውን ወተሃደራውን ህይወት ጓና ዝኾነት ጎርዞ ኣብ ሰራዊት ኣትያ ድላዮም ብዝገብሩ ሓለፍቲ ክትዕመጽን ብቐጻሊ ምስንባዳትን ምፍርሃትን ኣእምሮኣ ክትናወጽን ዘሎ ዕድል ኣዝዩ ገፊሕ እዩ። ዘይብሱላትን ብዝተፈላለዩ ተመሓላለፍቲ ሕማማት ዝተበከሉን ሓለፍቲ ሰራዊት ህይወተን ዝተበላሸዋ ኣሓትና፣ ዘይደለየኦን ዘይመደብኦን ጥንሲ ዝሓዛ፣ ኣእምሮአን ስሒተን ሰኸም ስድራአን ኮይነን ዝርከባ፣ ንቡር ናይ ምፍታን ግዜአን ሓሊፍወን ካብ ውላድን ናብራን ተሓይበን ዝነብራ ዘለዋ ዜጋታትና ክንደየን? ነዚ በደላትን ሳዕቤናቱን መሰረታዊ ፍታሕ ክናደየሉኸ ብስርዓት ኣስመራ ተሓሲቡ ዶ ይፈልጥ? እቲ ክንረኽቦ ንኽእል ኣብ ባይታ ዘሎ ሓቂ ርዱእ እዩ። እተን ፈጠርቲ ሕብረተሰባት ዝኾና ደቂ ኣንስትዮና ብሕማማት ክስነፋን ኣፍረይቲ ክኾናን ብመንግስቲ ኤርትራ ቀጻሊ ዝስርሓሉ ዘሎ እቲ ስርዓት ንቐጻልነት ሃገርን ህዝብን ንምቕታል ጥራይ እዩ። ከምቲ ገዛእቲ ሓይልታት ኣብ ዘበነ ግዝኣቶም ዝገብርዎ ዝነበሩ ቀጻልነትን ዘይተንበርካኽነትን ህዝቢ ኤርትራ ንምቑጻይ ማህፀንን ኣእምሮን ደቂ ኣንስትዮ ናይ ምቁጽጻር ሜላ መንግስቲ ኤርትራ ዝኽተሎ ዘሎ መንገዲ ኣዝዩ ተመሳሳሊ እዩ። እምበኣርከስ ደቂ ኣንስትዮና ወሪድወን ዘሎ ነዊሕ በደል ዝጠንቁ ጥዕናዊ ጸገማት ንምፍታሕ ዝረኽብኦ ሕክምናዊ ረድኤት ከመይ ይመስል? ከይተሃወኽና እቲ መልሲ ተስፋ ዘቑርጽ እዩ። ብላዕለዎትን ማእከሎትን ሓለፍታት ዓሚጻ ኣካላውን ስነ ኣእምራውን ጸገማት ዝተሰከመት ጓል ኣንስተይቲ ጉዳያ ህዝብን ሕግን ከይፈልጦ ስለ ዝግበር ቀጥታዊ ፍታሕን ሕክምናዊ ረድኤትን ከይረኸበት እያ ሽግራታት ተወሽጥ። እዚ ክሳብ ዝኾነ ድማ ኣብ ሰራዊት ንዝፍጠር ጥዕናዊ ጸገማት ደቂ ኣንስትዮ ኣተኩሮ ገይሩ ዝተነጽፈ ጥዕናዊ ትሕተ ቅርጺ ዛጊት ከም ዘይህሉ ርዱእ እዩ። ዝኸበርኩም ሰማዕትና ንምክትታልኩም እናመስገና ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ቅነ። ዝኸበርኩም ሰማዕቲ ድምፂ መድረኽ መደብና ንምዝዛም ጽማቕ ዜናዊ ትሕዝቶ እንሆ። ክፍሊ ሃገራዊ ድሕነትን ጸጥታን ብምትሕብባር ገለ ጨናፍራት ናይ ማሕበራውያን ሓይልታት ካብ ምምሕዳራት ንኡሳን ዞባታትን ኣባላት እንዳመረጹ ንዘምጽእወን ደቂ ኣንስትዮን መባእታዊ ናይ ምጽንጻንን ምኽዛን ሓበሬታታትን ስልጠና ወሲደን ወረ ክእክባን ህዝቢ ክጥቁማን ይግበር ከም ዘሎ ወኪላት ድምፂ መድረኽ ኣረዲኦም። መንግስቲ ኤርትራዊ ህይወታት ዝብል ስያሜ ሂቡ ዘባዝሐን ዘሎ ገለ ዘይሓላፍነታውያንን ብንኡስ ሓለፋ ዝዕሰባን ገለ ኣዴታት ማዕረ ማዕረቶም ኣብ ክፍሊ ሃገራዊ ድሕነትን ስለያን ዝነጥፉ ኣባላት ህግደፍ ይንቀሳቐሳን ህዝቢ ወሪድዎ ዘሎ ጸገም የብእሳን ከም ዘለዋ ይግለጽ። ኣብ ዞባታት ጋሽ ባርካ፣ ደቡብ ዓንሰባ፣ ደቡባዊ ቀይሕ ባሕርን ሰሜናዊ ቀይሕ ባሕርን ተኸሲቱ ዘሎ ደርቅን ንሱ ኣኸቲልዎ ዘሎ ሕፅረት መግብን ብውሽጣዊ ዓቕሚ መንግስቲ ክፍታሕ ዝኾነ ተኽእሎ ከም ዘየለን ኣብተን ዞባታት ዝርከቡ ወከልቲ ጨናፍራት ሚኒስትሪ ዕዮን ሰብኣዊ ድሕነትን ናብ ሚኒስትሮም ኣብ ዝለኣኽዎ ሓበሬታ ኣተሓሳሲቦም። እቶም ወከልቲ ጨናፍራት ናብ ሚኒስተር ካሕሳይ ገብረሂወት ኣብ ዝለኣኽዎ ዝርዝራዊ ሓበሬታ ኣብ ሓሙሽቲአን ዞባታት ብዝተኸስተ ሕፅረት መግቢ ተጸባይ ህፁፅ ረድኤት ኮይኑ ናይ ዘሎ ቁፅሪ ህዝቢ ክሳብ 123,000 ከም ዝበፅሕ፣ እቲ ዝተረፈ ካልእ እውን ከጻንሖ ዝኽእል እኽሊ ኣብ ኢዱ ዝሓዘ ብዘይምዃኑ ብዝሒ እቲ ኣብ ትጽቢት ህፁፅ ረድኤት ዘሎ ህዝቢ ኣብ ሓፂር እዋን ክትዓጻጸፍ ልዑል ተኽእሎ ከም ዘለዎ ነጺሮም። ኣብ ትሕቲ ግዱድ ኣገልግሎት ክሰርሑ ዝጸንሑ ክልተ ኣባላት ናይቲ ብህግደፍ ዝውነን ኩባንያ ህንጻ ሰገን ብ23 ሕዳር ክልተ ዓበይቲ ናይ ጽዕነት መካይን ሒዞም ናብ ሱዳን ከም ዝሰገሩ ወኪላት ድምፂ መድረኽ ካብ ዞባ ከሰላ ኣቃሊሖም። ብመሰረት ሓበሬታቶም ወኪላት እቶም ሰራሕተኛታት ነተን ኣብ ብምግምጣል ጽዕነት ዝነጥፋ ዓበይቲ መካይን ሒዞም ናብ ከባቢ ሓፊር ብወጋሕታ ከም ዝኣተዉ፣ ኣብቲ ከባቢ ኣብ ዝኣተውሉ ድማ ሻቡ ብኣባላት ጸጥታ መንግስቲ ሱዳን ተሰኒዮም ናብ ውሑስ ቦታ ከም ዘበሉ ክፍለጥ ተኻኢሉ ኣሎ። መንግስቲ ኤርትራ ቅድሚ 2 ዓመት ጉጅለ ኣውነት ዝደፍኦ ጥሩፍ መደብ ነይሩኩም ብምባል ካብ ኣመሓዳሪ ዞባ ዓንሰባ ገርግስ ግርማ ጀሚርካ ብርክት ዝበሉ ኣመሓደርቲ፣ ሓለፍቲ ንኡሳን ዞባታት ከምኡውን ላዕለዎት ኣባላት ጨናፍር ህግደፍ እቲ ዞባ ብኣልማማ ከም ዝኣሰረ ዝዝከር ኮይኑ፣ ኣብቲ ጉዳይ ዝኾነ ኢድ ዘይነበሮ ከም እተኣሰረ ዝንገረሉ ኣብ ድምፂ ሓፋሽ ሓላፊ ቋንቋ ብሌን ዝነበረ ጋዜጠኛ ገርግስ ፍቓድ ድራር ጥዕንኡ ኣብ ሕማቕ ኩነታት ከም ዝርከብ ይግለጽ ኣሎ። ኣብ ሓምሻይ መደበር ፖሊስ ዞባ ማእከል ተዳጒኑ ዘሎ ጋዜጠኛ ገርግስ ፍቓድ ድራር ዝነኣሰ ሕክምናዊ ክንክን ተነፊግዎ ጥዕንኡ ከንቆልቁል ምጽንሑ ዘረድኡ ምንጭታትና ኣብዚ እዋን እዚ ኩነታቱ ብኢሱ ንሓደጋ ተቓሊዑ ከም ዘሎ ሓቢሮም። እሞ በሉ ክቡራትን ክቡራን ሰማዕትና ንሎሚ ዳሊና ዝነበርና ትሕዝቶ እንግዶት ኣብዚ ዛዚምና ኣሎና። ተዋፂእኩም ኣይበለና። ኣብ ዝመጽእ ዳግማይ ክንራኸብ ተስፋ ብምግባር። ምስ ኣዳለውትን ኣቕረብትን ብምዃን ምሳኻትኩም ዝጸናሕኩ ኣወሃሃዲት መደብ ኣስመረት መድሃኔ። ሰላም ዝሰፈኖ ቕነ ንኹላትና።